سلام زغبركم تغطاتلتنا كما يتوعلو مباركس نايزي ساعة الزيانة تاتي زي ما تسيكم اللغو مجمرتاقن أرستاتو منستر فتحي بستفل عليه موي حقنا ماسترز ديجرين استغطاتو الأبالاتو أمريغو أسنان ألبو أهقراو مقاب أقبنانياتات مرأة حقي جاكا على ما سرعة بتاعت زبلارستي بناشنال ER انترست زوزا حدشن أوانون مقلتي بخبر واقع استرخبا بخبر واقع يحلو أبتاعت زبلارستي نناس ندنا أملكتو زوزا أوانون مقلتي أيرلاند نروين اسبانيا نفلسطين كم هاجر أفلتو خباين زبلن كالوتن زيناتات زمتكم الله سناي مكتتل ሚኒስትር ፈትሒ ብዝተፈላለየ ሞያ ሓገናይ ማስተርስ ዲግሪን ዝተኸታተሉ ኣባላቱ ኣመሪቑ ትማሊ 22 ግንቦት 2024 ሚኒስትር ፈትሒ ኣብ ዩኒቨርሲቲ ደቡብ ኣፍሪካ ፕሪቶሪያ ዩኒቨርሲቲ ኦፍ ሳውት ኣፍሪካ ብዝተፈላለየ ሞያ ሓገናይ ካልኣይ ዲግሪ ማስተርስ ትምህርቲ ክከታተሉን ዝጸንሑ ኣባላቱ ኣመሪቑ እቲ ኣብ ቀጽሪ ቤት ጽሕፈት ሚኒስትር ፈትሒ ዝተኻየደ ስነ ስርዓት ምምራቕ ምክትል ርእሰ ምሕዳር ዩኒቨርሲቲ ደቡብ ኣፍሪካ ፕሮፌሰር ቴንጅዌይ ሞይዋ ናብ ኣስመራ ብምጓዓዝ ንተመረቕቲ ናይ ውሃና መደረ ኣስሚዓ ኣብቲ ኣጋጣሚ ሚኒስትር ፈትሒ ወይዘሮ ፎዚያ ሃሽምን ወከልቲ ተመረቕትን መደረ ኣስሚዖም ሚኒስትር ፈትሒ ኣብ ምርጋጽ ልዕልና ሕግን ምኹስኳስን ምውሃድን ስርዓተ ክብርታት ሕብረተሰብ ኣብ ስርዓተ ሕግን ኣተኪሩ ዝተፈላለየ ናይ ቀረባን ርሑቕን መደባት ሓንፂፁ ዓቕሚ ኣባላቱ ንምዕባይ ይሰርሕ ምህላው ይፍለጥ ስለዝኾነ ነቶም ኣብ ኮሌጅ ንግድን ማሕበራዊ ስነ ፍልጠትን ዓዲ ቀይሕ ወይ CBSS ብሞያ ሕጊ ሎው ናይ 5 ዓመት ቀዳማይ ዲግሪ ረኺቦም ኣብ ቤት ጽሕፈቱ ተመዲቦም ዝሰርሑ ኣባላቱ ናይ ካልኣይ ዲግሪ ማህደረ ትምህርቲ ዝረኽብሉ ዕድላት ክዛይድ ብተመሳሳሊ ሎም ዘካይዶ ስነ ስርዓት መምርቕታ ንምስፍሖ ከዓይ ተጽቢት ይግበር ነቲ ውሳኔ ብኣህግራዊ መጋባእያ ገበነኛታት ወይ ኢንተርናሽናል ክሪሚናል ኮርት ዝወፀ ውሳኔ ኣመልኪቱ ብናሽናል ኤአር ኢንተረስት ዝወፀ ሓድሽን እዋናውን መግለጺ ብዕለት 20 ግንቦት 2024 ዳኛ ኣህግራዊ መጋባእያ ገበነኛታት ወይ ኢንተርናሽናል ክሪሚናል ኮርት ICC ካሪም ካህን ኣብ ርእሰ ህዝቢ ፍልስጤም ገበናት ኩናት ይፍጸሙ ኣለውን ዝበሎም ቀዳማይ ሚኒስትር እስራኤል ዝርከቦም ዝርዝር 5 ሰባት ብምውፃእ ኣብ ትሕቲ ቀይዲ ከኣቱ ትእዛዝ ኣመሓላሊፉ እቶም ተኸሰስቲ ቤንያሚን ኔታንያሁ ቀዳማይ ሚኒስትር እስራኤል ዮቭ ጋላንት ሚኒስትር ምክልኻል እስራኤል ያሕዋ ሲንዋር መርሐ ዕጡቕ ሓይሊ ሓማስ ከምኡን ካልኦት ኣባላት ጉጅለ ሓማስ መሐመድ ዳይብ ኢብራሂም ኣልማስረን ብመሐመድ ዳይብ ዝፍለጥ እስማኤል ሃንየንን እዩ እዚ ኮይኑ ከብቅዕ ግን ኣሜሪካ ብቕፅበት ነዚ ውሳኔ ብምንጻግ ኣብ ርእሲ ኣባላት ቤት ፍርዲ እዚ ኣብ ዘሄግ ተደኪኑ ዝርከብ ኣህጉራዊ መጋባእያ ገበነኛታት ጽኑዕ ማዕቀብን ዘይምሕር መቕጻዕትን ከም እትብይን ኣፍሊጣ ካብኡ ጀሚራ ድማ ምንቅስቓሳት ጀሚራ ካሪም ካን ዳኛ ኣህጉራዊ መጋባእያ ገበነኛታት ንCNN ኣብ ዝሃቦ ሓበሬታ ዝኾነ ነገር ኣንጻር እስራኤልን መራሕታን ንኸይገብር ካብ ሰብ ምዝ ኣሜሪካ ናይ መፈራርሒ መልእኽቲ ከም ዝመጾም ተዘራሪቡሎም ንሱ ሓደ ላዕለዋይ በዓል ስልጣን ኣሜሪካ ብፍላይ እዚ ቤት ፍርዲ ንኣፍሪቃውያን ኮምፒትን ዝኣመሰሉ ሸፋትን ክኸስስ ኢና ኣቒምናዮ እምበር ኣንጻር ምዕራባውያንን መሻርክተንን ኣይኮናን ክብል ከም ዘጓዕባዓሉ ኣፍሊጡ እምበር ከስ ኣብ ዓለም ዘለዎ ሓቅታት ክንቅይር ኣይኮናን እዚ ጸብጻብ ነቕርብ ዘለና ክውንነት ንምርዳእ እዩ ኣህጉራዊ መጋባእያ ገበነኛታት ካብ ቀደሙ መጋበርያ ኣስናን ኣልቦ መርኣያ ሓጊ ጫካ እንኮ ቁፅራዊ ዓለማዊ ስርዓት ጥራይ እዩ ቅድሚ ሕጂ እውን መዘኻኸሪ ዝኣክል ኣህጉራዊ መጋባእያ ገበነኛታት ኣብ ርእሲ ኣብ ኢራቅ ገበናት ኩናት ፈጺሞም ንዝበሉ ወታደራት ኣሜሪካ ክሲክ ምስርት ብምዃኑ ምስ ሓሰበት ጥራይ ሰብ መዛ ኣሜሪካ ብተሪር መግራሕትን ምፍራሕን ከሶም ከቋርፁ ኣገዲዳ መንበራ ይዝከር أيرلاند نروين إسبانيا فلسطين كما هاجر أفلتو كهباين أبز حجوان هاجرات أيرلاند نروين إسبانيا فلسطين كما هاجر أفلتو كهبا مخانن وقعو كيرنا اللوا قدامي منستر نروي جوناس كارستور قدامي منستر أيرلاند سايمون هاريس كمان قدامي منستر إسبانيا بيدرو سانشوس نفلسطين كما هاجر أفلتو كهبا مخانن بوقع فلتو مالو نمسرت هاجر فلسطين زدقفو هاجرات تتمسرح منغو إسرائيلاويان فلسطيناويان نزقبر سلو زرب سلام نخسبكم كم زحجز سيامنا إسرائيل كنا زوساني زي رجع نخوص خسكبري بمبال تقاوم منستر ጉዳይ ወጻኢ እስራኤል በትዊተር ኣብዝሕለፈው መልእኽቲ ንፍልስጤም ከም ሃገር ኣፍልጦ መሃብ ናብ ዝያዳ ግብረ ሽበራን ዘባው ዘይምርጋን ዘመርሕን ንኹንነት ሰላም ዝዓግተን እዩ ኢሎም ወሲኹ ኣብ ኢድ ሓማስ መሳርሒ ተኽኑ ቀጥታዊ ሰፊሕ ዘባው ለዝባት ምክያድ ጥራዩ ለውጢ ክመጽእ ዝኽእል ይብል ኣብ ቀረባ ናብ ሕብረት ሃገራት ዝተጻሕፈ ደብዳቤ ከም ዘመልክቶ ክሳብ ሕጂ ኣስታት 140 ሃገራት ንፍልስጤም ኣፍልጦ ይበን ኣለዋ እዚአን ኣብ ተወድብ ዝርከባ 22 ጉጅለ ሃገራት ዓረብ 57 ትካል ምትሕብባራት ሃገራት እስላምን 120 ኣባላት ተራዚ ይብለን ኣባልነት ይርከብን ኣሜሪካን ብሪጣንያን ካብተን በወገን ፍልስጤም ኣፍልጦ ዝያባ ሃገራትን እስራኤል ንፍልስጤም ከም ሃገር ኣፍልጦ ዘይትብ ክትከውን ከላ እትሕጂ ዘሎ መንግስቲ ኣብ ጋዛን ምዕራባዊ ገማግምን ዝህሉ ምስረታ ፍልስጤም ብጥሪ ይቃወም ከም ፍልስጤም ዝበለት ሃገር ንህላው እስራኤል ዝጋኣት ክብል ድማ
يمقوت ننوي حمتات تاب معربة وكماقمن كأزان هاجر فلسطين من ممسرات كبروا تسانحوا السعرتات بسنكة مس إسرائيل زكات مزنبرة قونستات كالسنة خلت سانحوم أم معربة وكماقمن مبرق يرسلم من زنبرو فلسطينيين كابشان جعتا ميتن سوسان شعتا نعمة مرجع ميرو أبتعتو قبطة إسرائيل كنبرو تسانحوم اللو إسرائيل أم معربة وكماقم أبزان نسأتهم زي حقا ومنبر أبايت دما حموش جميت الشعسوات ينبرو إسرائيل جن هنسأتهم أبايتي زي حقا ويكونن بمبالتنسقوم فلسطينيين نوي حمتات مسل رئيس وساني كرخبو حيالو سعرتات كان تكبرو أب قداتهم زهلهم نايم قدسار سلطان أزي دوريت كويني تسانحوم بوليتيكا مرحنات فلسطين بسنكة أمانغو أم عربا وقماقم زلو سلفي فاتحن وشمتك أزاز قصاصر عطوقات حماسن أزي يستخفى في الأخام زخونة يفلات حماس أبزع الجوان مس إسرائيل أب كنات كم زلو يزفلات استور نتي أبك أزاز كايد زلو كنات سلامن مرقان معوات حتى فلسطين ما مفتح استمر كسخون كم زلو زيادة نصر كم زقبرة يزرب أتعلم بوليتيكا وتمرت زلو كاب على فلسطين زمنشون هاجرن معوات مخاني زرب ستور نروي بفتح كل التهاجرات نربح إسرائيلية إلا تأمن كجلت إنكلوس قمت نروي بقول تفتك براخ خواني لهم أوسلو كسب إسرائيل شمون تنقمبوت نفلسطين كم هاجر أفلتو كتابع ستور نمنكست فلسطين أفلتو مهاب نتنكو أمارات بال بزي كل التهاجرات بسلام نتأتان نغني كان براين إلهم إذا سقمتي كالو تهاجرات أسر نروي كسبة حيال ملأختي كم زم حلالفون يقلت دحرو تقدم منستر نروي زهابو مجلس BBC بصحف زرهابو مجلس خمس عبرو نبار فتح بخل التهاجرات رئيس الرجاجات يبل حزب فلسطين مسرتاوي ناس مسر سوساني لو إسرائيلويين فلسطينيين دما ببجزاتهم بسلام ناي منبر مسل لهم يبلت مجلسي وسيخو أما كلام مبرق بزي فتح كل التهاجرات سلام مايكلونيو هاجر فلسطين زي بل فتح كل التهاجرات كا يلن يبل بغال الزراربان أي فلسطين هاجر مخان أما كلام مبرق سلام من مرجات قد ما خوناتيوم ቀዳማይ ሚኒስትር ስፓኛ ፔድሮ ሳንቼስ ንአባላት ባይቶ ዘስማዕ መደረ ተቃዒት ኣባላት ባይቶ ከሰንዮን ከለው ንፍልስጤም ብብዙሕ ምክንያታት ኣፍልጦ ክንባይና ነዚ ድማ ብሰለስተ ቃላት ሰላም ፍትሕን ቅንዕነትን ከነጠቃልሎ ንኽእል ኢና ክብል ተዛሪቡ ወሲኹ እቲ ናይ ክልተ ሃገራት ፍታሕ ክኽበርን ሓድሕዳዊ ውሕስነት ድሕንነት كلون كنجبرنا كلتيوم وجنات نسلام كزرربو أقداسيو بس مخنات دمائنا نفلسطين مفلطة النهبة إلو قدامي منستر أيرلاند بوغنو كل التاجرات زحافة فتح نسلام انكو تأمن نزلو من قديو يبل سايمون هاريس دحر مسرح أسلو 3 عامات دحر مسرحنا من الباشون كابزخونا يخون أوان نلعلي نفتحوي زلغن كل مداون فتح سلام كنكيد ألنا كبل تزاريبو أتوساني كون نجر كوينون نحلو نزي توسن أوان كدناغوي كم زيبلون حامبيرو منستر قدات وصا إسرائيل كاتس وساني إذن هاجرات زي كون عكبل كونينوم ودب كبر شبر حماس دحر هلكيت أيهود نازي اتزعابي هلكيت دحر ما فتسامو على مستعذبت تصيف تصتاو قبنا دحر ما فتسامو زن هاجرات نفلسطين مافلطو بمهاب نحماسن إيرانن كشل ما مريسن زن هاجرات زوسدو زنبوع سقمتي نزخل قدات 7-11 ويتكم تخلتشان إسرائيل سلستن زي فتحوي نتوم 220 مونتن جوز تتحزن مملاس قبر تعالو زقاسي كمون نجهدوين حماسن إيرانن زي تبابعنيو أزد مان سلام زواب عدل زدغ من مسل مكل خال إسرائيل بحتو زوتني كبل نقفو مبزحتيو عالم درون فلسطين كما هاجر أفلطو هيبو اللهم أما جمرتان يزورحي كابتن 293 أبالات حفشة وبايتو حبرات هاجرات تن 243 فلسطين حبرات هاجرات كتسنبر زدك فادمسي هيبان نيران كسابلو من كودما تشعت هاجرات أوروبا تراي نمسرتا فلسطين كدك فانكلوا مبزحتي نابسك أسوفيت أبزنا برالو أبشان جاتا 298 زواسد أوساني نروي أيرلاندن سبانيان نابزم سنبارن ساحت ساقات من ترقم زلون كم زخون ايقلات بزحت هاجرات عرب معرباين هاجرات نهاجر فلسطين كم أكل نايت بوليتيكا مسرح فلطو مزهوات راي دحن ريكونات كأزا داقمين مهناتن كم زحقزا إيقلتام مبزحتين قالات هاجرات أوروبا جن حجون فلسطين مفلطو مهبت وانسن مفتح أبنوي حوان زر فتح كل التهاجرات كوين كرأ كم زلوين زأمنا ناتنت هاجرنا إيرترا ملكيتو بخبر واقع استرخبه بخبر واقع يحلوها بتاعت زبل أرستز وتا وانا ومقلتي ناتنت ناس بإيرترا مسدتو ويمواردتون كلا نخدلها بزحو كرتاتيلون كبير واقع خيفلون فلما انصار ناتنتو كغسو زنكدو حيلتات بسلام من قدي أو اشتعدونا بالدرش علمن موجيتو ناتنت بكلو أنا ديوام بحرياويت تعدلتون كلا بسبب كمتوها بوي كمتتكوب زكالو تمحتينو سمع إذن سلسانة كالا أمارات خنادي
ተገዲዱ ስለዚ ኸኣ ክወዳደብን ፀረ መግዛእቲ ቃልሲ ከካይድን ሻዒሉ ነቂሉ ቃልሲ ንናጽነት ዝተሓላለኸ መስርሕ እዩ ቀስ በቐስ እናማዕበለን ተዓቒኑ እናፀዓየን ናብ ጥርሲ ጥንካረ ከም ዝብጻሕ ኣሚኑ ግን ብኣጻብዕ ቁፅርን በረትን ተበጊሱ ብሃዝ ውሑድ መንፈስ ዓብዪ ምስ ዝኸውን ግዳኹሉ ይኸውን ስንቂ ክውዳእ ምዃኑ ይፈልጥ ንጥሜት ከም ኣማራፂ ይርዮ ተተኳሲ ክውዳእ ምዃኑ እውን ይፈልጥ ንነፍሱ ደርዒ ይቕይራ በዝታት ገዚፍ ጸላይ ንኽስዕር ውሽጡ እናሓፀበ ቃልሱ እናፅረየ ተጓዒዙ ኣብ መወዳእታ ደገፍ ገዚፍ ዓለማዊ ሓይልታት ንዝነበሮ ጸላይ ዘፋቢሉ እታ ናተይ ዝበላ ናጽነት ሃገሩ ኣረጋጊጹ ብኣመና ክቡር መስዋዕቲ ከም ዝተባሃለ ሓደ ግዜ ኩናት መፀውዒ ሰላም እዩ ከይደለየ ናብ ተኸቢድ ዋጋ ክኸፍሎ ምዃኑ ኣረጋጊጹ ዝፈለጦ ብረታዊ ቃልሲ ዘበለ ካልእ ኣማራፂ ስለ ዘይነበረ ስለ ዝኾነ ምርግጋጽ ናጽነት በቲ ዝተሓልፈ ግብራዊ መለክዕታት እንክርአ ንነፍሲ ወከፍ ኤርትራዊ ዝጸለወን ከቢድ ዋጋ ዘኽፈለን መስርሕ እዩ ከምኡ ብጣልያን ዝተገዝኡ ህዝብታት ሶማልያን ሊብያን ናጽነቶም እናተዋህቡ ብጭሎቕ መውሱቦን ኣብ መሓዝ ዓበይቲ ሓይልታት ገንሸል ተኸፊሉ ኣይከውንን ኢሉ ሰማዕ ሲኑ ሰማዓ ኣብ ዘይብሉ ምዝራብ ትርጉም ስለ ዘይብሉ መስማዕ ቋንቋ ክደሊ ወሲኑ እቲ ጉዕዞ ነዊሕን መሪርን እቲ ዋጋ ከቢድን ፈታንን ምዃኑ ኣፀቢቑ እናፈለጠ ካብ መግዛእቲ ዝኸፍእ ስለ ዘየለ ሓኒኑ ናጽነት ተላዕለ ቃልስን ናጽነት ብውሑድ ቁፅሪ ሰብን ብረትን ኣብ በረኸታት ከናድያ ወፊሩ ነዋሕዱ መራብሒ ባእታ ክፈጥር ምዃኑ ኣሚኑ ኣይተጠራጠረን 20 ዓፅፊ እንተኾይኑ ዓቕሚ ዓባይ እዩ ነብሱ ብዕስራ ኸራብሓ ምዃኑ ኣሚኑ ቀልቢ ኣፅዋር ዝዓተቐ እንተኾይኑ ኣባዩ ብኸላሽን ታንኪ ኸማረኽ ነፋሪት ከወድቕ ምዃኑ ኣሚኑ ተግቢርዎ ኸኣ ምርግጋጽ ናጽነት መንገዲ ብረታዊ ቃልሲ ውሕዳት ዝመልክዎ ጥርዚ ብቕዓት ውዳበ ኣሕዛብ እዩ ብረታዊ ቃልሲ ዝሓቶ ዓቕሚ ሰብ ዕጥቂ ኣፅዋር ንቕሓት ተወፋይነት ኣብ ዕላማ ንእስነት ዕድላት ወዘተ ኣመና ገዚፍ እዩ ውሕድ ዝቁፅሪ ህዝቢ ኤርትራ ን30 ዓመት ኣንጻር ገዚፍ ስዕትኩ ብዙሒ ዝሰቡ ቀልቢ ዝዘራየቱ ሓይሊ ጸላኢ ገጢሙ ክዕወት ብርቂ ተርእዮ ኣብ ታሪክ ደቂ ሰብ እዩ ምግናን ኣይቆፅር ዳ እምበር ኣብ ታሪክ ዓለም ውሕድ መዳርግቲ ዘለዎ ቅያ እዩ እቲ ሓይሊ ኣብ መንፈስን ኣብ ቅኑዕ ዕላማን ስለዝተ ሰረተ ግን እቲ መራብሒ ባእታ ኣመና ይሕይል ንዋሕዲ ናብ ብዝሒ ንንእስነት ናብ ዕብየት ክቕይር ዓጋት የብሉን ንቕሓት ይወሳኒ ኣብ ሰናዊ ኩናት እቲ ገዚፍን ብዙሕ ዘለዎ ወገን ክዕወት ዝዓበየ ተኽእሎ ኣብ ኤርትራ ግን እቲ ኩናት እናነውሐ ብዝኸደ ውሽጢ እናፀረየ እናተረረ እናተሓደሰ ብምኻድ ናብቲ ዝመፀ ይምፃእ ወራሪ ኣባርዕ ሳውራ ሓራሪ ዝብል ሓያል ሰብራዊ መትከል ተበፂሑ እዚ መትከል እዚ በቲ ጥር ዝበሃለ ተወፋይነት ዝተረጋገፀ እዩ ገዚፍ ጸላኢ ቅድመኻ ኮይኑ እልቢ ዘይብሉ ኣፅዋር ከሚሩ ጠፋእካ እናተባህለ ጸላኢ ራሳና ረጊፁ ይሕለፍ ዝብል መንፈስ ክትሃንፅ ትምክሕቲ ዘይኮነስ ኣብ ሳውራና ዝተረጋገፀ ባህሊ ኤርትራዊ መኸተዩ እቲ ዓብ ዛንታ ወፍያት እዩ ሓደ ነገር ከም ባህሊ ንኽሰርፅ ክደጋገም ክዝመረሉ ብቐጻሊ ክጽወየሉ ኣለዎ ኣብ ገለ ሕብረተሰባት ሓሶት ብምድግጋም ዝህነፅ ባህሊ ኣሎ ዘይብልካ ክነሱ ወይ እውን ከም ናይ ሰብካ እንከሎ ንሕና ዝበለፅና ሕብረተሰብ ኢና ዓብ ጥንታዊ ስልጣንን ታሪኽን ኣለና መስረቲ ስልጣን ኢና ኢልካ ብቐጻሊ ብምስባኽን ታሪኽ ብምፍብራኽን ታሪኽ ክትሰርሕ ኣንነት ከተዕቢ ትኸሊኻ እንተኾነ ከምቲ ብሽንቲ ኣናፁ ዝተሃንፀ ኣዳራሽ ድምፂ ድሞ ምስ ሰምዐ ይፈርስ ዝተባሃለ ሓሶት ኣብ ቅድሚ ሓቂ ፀውፅዋይ ኣብ ቅድሚ ከውንነት ምስ ቀረባ ዘቕውም ዓቕሚ የብለንን ዝዓበየ ጸጋ ህዝቢ ኤርትራ እምበር ዘይኮኖ ኮይነዮ ዘይብል ዜናቱ ናተይ ዘይብል ካብ ሓቅን ከውንነትን ስድሪ ዘይፍንተት ኣኽባር ሕግን ስርዓትን ብምዃኑ እዩ ሕብረተሰባት ናብ ዓረ ዝቕየሩን ዝዓስሉን ድማ ዝኣምንሉ ዕላማን ነቲ ዕላማ ንምጭባጥ ዝኽፈል ክኸፍሉ ድልዋት ምስ ዝኾኑን እዩ እቲ ዕላማ ብሓቂ ዝተመርኮሰ ምስ ዝኸውን ከዓ እዩ ዘይንደል እምባ ዝኸውን ታሪክ ፈብሪካ ወይ ለቓቒብካ ታሪክ ክትሰርሕ ትኽእል ኢኻ እቲ ትሰርሖ ታሪክ ግን ውዒሉ ሓዲሩ ዝተፈብረኸ ምዃኑ ይተርፎን እዩ ስለዚ ኣይቀውምን ኣይቅፅልን ክንዲ ዝገዘፍካ ግዘፍ ክንዲ ዝበዝሕካ ብዛሕ ክንዲ ዝዓጠቅካ ዓጥቕ ኣብ ቅድሚ ሓቅን ሰብ ዕላማን ክትቀውማ ኣይትኽእልን እንተኺኢልካ ከዓ ንግዜ እዩ ክትርገግፅ ክትግብት ክትወርር ክትጥረር ትኽእል ትኸውን ክሳብ መዓስ ሕሉፍ ባዶ ኣንነት ህልው ውድቀት ዘስዓበሎም ሕብረተሰባት ብቐረባ ንፈልጥ ኢና ሕሉፍ ትምካሕቲ ከም ተጻቢት ንውድቀት እትቕድማ ናብ ዕንወት እዩ ዘምራሕ ሂትለር ዝተባሃለ ጀርመናዊ መራሒ ዓሌት ጀርመን ኣርያን ሬስ ዝበለፀ ዓሌት ኣብ ዓለም እዮም እሞ ጀርመናውያን ዓለም ክገዝኡ ኣለዎም ብምባል ዘለዓሎ ስምዒት ጀርመናውያን ዝኸተሎ ዕንወት ናይ ትማሊ ሰነድ እዩ ኣብቲ ብቐንዲ ሂትለር ዝሕተተሉ ካልኣይ ኩናት ዓለም ዝሃለቐ ሰብ ፍቕዲ ኣልቦ እዩ ክትጠቕሶ ግንብንብ ዘብል ሚልዮናት ኣብ ከባቢና ብኸምዚ ድሑር ትምካሕቲ ዝበለፅና ዝሓየልና ኣራሳሲኖም ህዝቦም ዘሕለቑ ጥሩፋት ጉጅለታት ንፈልጥ ኢና
ኣብ ታሪክ ንህዝቢ ኤርትራ ዘጋጠሞ እዝታት እዩ ኣብ ዝርዝራት ታሪክ ከተኮርና ሃፀይ ሃይለ ስላሴ መረብ ሰጊሩ ናብ መሬት ኤርትራ ግሩም ሳምበረ ኢትዮጵያ ሎሚ እምኒ ርባው ሒጣ ዝበሉ ኣዝማች መራጭ ዝበሃሉ ኤርትራ ቦ ነይሮም እዚ ረዚን ዘረባዚ በተሽዑ ምን ከማይ ባህሊ ሓይሊ ጸላኢን ዘራያትን ትርጉም ዝውሃቦ ይነበረን ኣብ መንፈስ ኤርትራውያን ግና ኢትዮጵያ ነታ ብሓይሊ ጎቢጣ ዝወሓጠት ኤርትራ ፈትያ ጸሊያ ክታፍ ኣብ ምዃና ዝእምት ረዚን መልእኽቲ ነይርዎ እምኒ ርባ ዘይሓቅቕ ብምዃኑ ምሕቃቕ ስለተስእኖ ጥራይ ዘይኮነት እትተፍኣ ድማ ጓሃሪ ተቐይራ ስለተቃጽላውን እዩ እቲ ጓሃሪ ናይ ምዃኑ ጉዕዞ ድማ መስርሕ እዩ ቀስ እናበለ ዘንብድበድ ማዕበል ጓሃሪ ድሒሩ ሓርበኛ ሓመድ እድሪስ ዓዋተ ነታ ንጣር ቆልዕ ብረታዊ ቃልሲ ኣሽሓት ከሳዕቧን ከግህርዋን ምዃኖም ኣሚን እዩ ብፍቕዲ ኣጻብዕ ቁፅሪ ሰብን ብረትን ብረታዊ ተጋድሎ ዝፈለመ እቲ ጉዕዞ ቀሊል ኣይነበረን ካብ ኣዳል ናብ ናቕፋ ካብ ባርካ ናብ ሳሕል ካብ ዓላ ናብ ሳሕል ካብ ዑበል ናብ ሳሕል ካብ ሰሜናዊ ባሕሪ ናብ ሳሕል ካብ ሳሕል ናብ ሳሕል እቲ ጉዕዞ መወዳእታ ናብ ሳሕል ኮይኑ ኣብ ኣኽራናት ስንጭሮታት ኣንደራት ወሓይስ ሳሕል ሰረት ናጽነት ሃገር ኮይና ሳሕል ከም ሃገር ህዝባዊ ግንባር ከም መንግስቲ ተጨሪሑ ብሳሕል ሰውራ ኤርትራ ጌና ኣብ ሜዳ ውግእ እንከሎ ኣመና ስልጡን ትካላት ዝሃነፀ ሓያል ውዳቤ ዘማዕበለ ረቂቕ ጥበባት ዘፈልፈለ ውዱእ ዓርሞሸሽ ውድብ ፈጢሮም ህዝባዊ ግንባር ግን ብሰናይ ድሌትን ኣብ ሓደ ረፋድን ዝተፈጥረ ኣይኮነን ማቕፀልታ ናይቲ ብዙሕ ዋጋ ዝተኸፍሎ ገድሊ ህዝቢ ኤርትራ እዩ ንቓልሲ ህዝቢ ኤርትራ ናብቲ ዝለዓለ ጥርዚ ብቕዓት ንቕሓት ውዳቤ ናይ ምትግባር ዓቕሚ ተወፋይነት ብፃይነት ብምዕራግ መደረግቲ ኣልቦ ታሪክ ፅሒፉስ ነቲ ዝተሰለፈሉ ዕላማ ህያው ገይሩ ወትሩ ብድሙቕ ቀለም ዝፀሓፍ ናጽነት ሃገር ኣምፂኡን ኣውሒሱን ናጽነት ኤርትራ ሰብ ንኽጥዕሞ ሰብ ዝተኸፍለሉ ረዚን ትእምርቲ እዩ ነቲ ማሊ ብምልኣት ንኽትርድኦ ንግዜ ድሕሪት መሊስካ ኣብቲ ኽውንነት ንሓፂር ግዜ እንተዝንበር ክንደይ መቐለለ ኣብ ሓዊ ምጥባስ ብግቡእ ንኽትርድኦ ንኽስወጠካ ኣብ ሓዊ ክትጥበስ ጥራይ ዘለካ ኣብ ሓዊ ተጠቢሱ ሃገር ዝሃበካ ኸመኻሰብ እንታይ ከም እትደዮ ብግቡእ ምፍላጥ ናይ ነበርቲ ናጽነት ዝዓበየ ዕዳ እዩ ከም ናይ ኤርትራ ብነዊሕን መሪርን ተጋድሎ ናጽነት ዘምፀ ወለዶ ነቲ ናጽነት ዘረከቦ ወለዶታት ዝእውዶ ዓብ ሕድሪ ኣሎ ከምቲ ሓርበኛ ኣቦና ወልዳ ኣቦልዳ ማርያም ዝበልዎ ነዛ ዘውዲ እዚኣ ዝትንክያ ወይሉ ዝብል ወለዶ ወትሪ ክፍጠር ኣለዎ እዚ ድማ ድሕሪ ናጽነት ኣብዚ ሰዕበ ምዕቃብ ልኡላውነት ብዓብ መስዋእቲ ተረጋጊጽ እዩ ኣብዚ ሰዕበ ወፍሪ ምዕጋስ ዕንደራውን በርቃዊ ታሪክ ሰኒዱ ስለዚ ናኻ ተማም ናጽነትን ነበር ወትሩ ዋጋ ናጽነት ኣብ መንፈስና ወቂርና ክንጓዓዝ ዝግባአና ነቲ ዋጋ ብቐጻልን ብዕምቆትን ምስ እንዝክሮ ከዓ ዋጋ ሰላምና ክስወጠና ዝኽእል ብኽቡር ዋጋ ዝመፀ ናጽነት ብኽቡር ዋጋ ይዝሕሎ ባርከስ صوركم ተኸታተልትና ናይ ዚ ሰዓት እዚ ዜና መሰናዶና ብዝፍጸም ሓደሽ ዜናታት ንምክትታል ሰብስክራይብ ሼር ላይክ ኮሜንት ምግባር ኣይትረስዑ ኢኹም ሰላም